ሰይድና ኣቡ ዘር ከምቲ ዝበሃል፣ ሰይድና ቢላል እንታይ ኢልዎ? ኣንታ ወድዛ ጸላም፣ ኣንታ እዛ ወድዛ ባርያ። ከምኡ ምስ በሎ ተሰሚዕዎ ሰይድና ቢላል። ያ ረሱላላህ፣ ዓየረኒ ቢኡሚ፣ በደይ መዚንኒ። ሕጂ ሰይድና መሓመድ ዓለይሂ ሰላቱ ሰላም ሓጻር ፈውሲ ትኩስ ኣቢሎሞ፣ ፈውሲ ኮይናቶ ብኣ ሰጥ ኢሉ ከይዱ። እንታይ ኢልዎ? በዲኡ መዚንካዮ፣ ኢነከ ምሩኡን ፊከ ጃሂልያ። እቲ ሕርኽራኽ ናይ ጃሂልያ ጌና ኣለካ። ንሳቶም ኣስሊሞም እዮም፣ ግን ሰብ ስለ ዝኾኑ ኩሉ 100% ኣይተቐየረን። ሕጂ ግን እንታይ ገይሩ ኣቡ ዘር ረዲየላሁ ዐንሁ? ምእንቲ ነዚ ጉዳይ እዚ ተማሒቑ ክኸይድ ምእንታን ኣብ ደገ ወፂኡ ኢልዎ፣ ወላሂ ኢልዎ፣ ያ ቢላል፣ እዚ ገፁ ኣብ መሬት ገይሩ ብእግርኻ ጌርካ ካየርገፅካኒ ኣይትስእን ኢልዎ። ንምንታይ እዩ ከምኡ ዝብሎ ዘሎ? እወ ኣንታ ወድዛ ጸላም ትብሎ ዘለኻ እንታይ ማለት እዩ እዚ? ኣነ እቶም ደቀባት እየ፣ ንስኻ ካብቶም ታእሽሙ ኢኻ። ከምኡ ማለት እዩ እቲ ማዕና። ምእንቲ ንዚ ከብል እዚ ባርያ ትብሎ ዘለኻ ብእግሩ ገይሩ ርግጽ። ጠብዓን ቢላል ከምኡ ዝገብር ሰብ ኣይኮነን። እንዳበኸየ ሓቒፍዎ፣ ኣሕዋት ኢና ገለ ኢልዎ። እቲ ነገር ከይዱ።